أبزي زريكم كان تاي بزعبا بستمد adjective كم يقرأنا نقلص den ني مولادة ستوغان den ني مولادة ستوغان اتحدث زتقبت ጎጆ ተሐዳስ ዝተቀበአት ጎጆ ሕጂ አየንቲ ብዛዕባ መን ምዃኑ ስፔሲፊክ ንዛረባልና ማለት እዩ። እታ ሓዳስ ዝተቀበአት ጎጆ እንድሕሪልና ካልኦት ምሳ ሓድሽ ዝተቀበአ የለዋን ማለት እዩ። ስለዚ እቲ ቀዳማይ አካልን እቲ ካልኣይ አካልን ብዛዕባ ምንታይ ይዛረቡ ከም ዘለው ተረዲኦም አሉ ክልቲኦም ማለት እዩ። ዴት ኒ ሞላደ ሁሰት ሕጂ ኣብዚ ደን ተጠቅምና ዘለና ንምንታይ ኢና ستوغان ان ستوغا ስለዝኾነ ደን ኒ ሞላደ ስቱጋን ኢልና ሓቂሮ ኣብዚ ካኒ ኤት ሁስ ኤት ኦርድ ስለዝኾነ ዴት ንጥቀም ዴት ኒ ሞላደ ሁሴት እዚ ሁሴት ኦክ ስቱጋን ግን ኣብ ምንታይ ኣሎ ኣብ ቤስቴምድ ፎርም ኢ ቤስቴምድ ፎርም ኣሎ እዚ ኣብ ሓደ ውሱን ቅርፂ ሒዙሎ እዚ ኤን ስቱጋ ስቱጋን ካኒ ቤስቴምድ ፎርም ኮይኑሎ ማለት እዩ ሁሴት ኤት ሁስ ሁሰት ካኒ ኢ ቤስቴምድ ፎርም ኮይኑሎ ማለት ስለዚ ዴት ኒ ሞላደ ሁሰት ኤት ሁስ እንታይ ወሲዳ ዴት ኤን ስቱጋ ደን ስለዚ ደን ንምንታይና ንጥቀመሉ ኒ ኤን ኦርድ ዴት ካኒ ኒ ኤት ኦርድ ስለዚ እታ ሓዳስ ዝተቀበአት ገዛ ንብላልና ማለት እዩ ዶም ኒ ሞላደ ሁሰን ኤለር ዶም ኒ ሞላደ ستوغورና ሕጂ ኣብዚ ዶም ንብዙሓት ምዃኑ ዶም ገሊጽና ኣለና ዶም እቶም ማለት እዩ ኒ ሞላደ ኣብ ኩሉ ሓደ ዓይነት ኒ ሞላደ ደሎ ኣድጀክቲቭ ናትና ማለት እዩ ሁሰን ግን ንብዙሓት ስለ ዝኾነ ኤት ሁስ ሁሰት ሁስ ሁሰን ኣብቲ ሱብስታንቲቭ ክንምሃር ከለና ርኢና ሓቂሮ ስለዚ እዚ ፕሉራል ኮይኑ ኢ ቤስቴምድ ፎርም ተጻሒፉሉ ዘሎ ማለት እዩ ኢ ቤስቴምድ ፎርም ፕሉራል እዩ ቤስቴምድ ከዓ እዚ ከማን ከምኡ ፕሉራል ግን ከዓ ኢ ቤስቴምድ ፎርም ተጻሒፉሉ ስለዚ እንታይ ኢና ንብል ዘለና እቶም ሓደሽቲ ዝተቀብኡ ኣባይቲ ወይ ድማ ጎጆታት ንብለልና ማለት እዩ ደንሃር ኒያ ቢለን እዛ ሓዳስ መኪና እዚኣ يملكتها لالخو مالتي ويدما كوم اكتب لها تملكتها لالها إذا حدث مكينة زيا ويدما إذا حدث مكينة زيا تنهار نيا بيلن إذا حدث مكينة زيا تبلا لها مالتي تهار نيا حسد تهار نيا حسد إذا حدث بيت ويدما إذا حدث جزا إزيا نبلا لنا هجي إذا انتايلو او I mean إذا أب best يعمل فورمالا وسن استوسنه ቅርጽ ሒዝሎ ኣብዚ ኻ ዴት ተጠቅምና ኣለና ማለት እዩ ኣብዚ ግን ወላ ሓንቲ ዝተቀየረ የለና ኣብዚ ኒያ ዝብል ኩሉ ግዜ as it is ከም ዘሎ ኢና ንጽሕፎ ኣብ ፕሉራል ይኹን ኣብ ሲንጉላር ይኹን ማለት እዩ ዶም ሃር ኒያ ቢላርና ኤለር ዶም ሃር ኒያ ሁሴን እጂ እዘን ሓደስቲ መካይን እዚኣተን ንብለና ማለት እዩ እዘን ሓደስቲ መካይን እዚኣተን ወይ ድማ እዘን ሓደስቲ ኣባይቲ ወይ ድማ ሓደስቲ ገዛውቲ እዚኣተን ንብለና ማለት እዩ ስለዚ እንዳመልከትና ወይ ድማ እንዳርኣና ክንዛረብ ከልና ደንሃር ንብለና ማለት እዩ እዚኦም ካኒ ኣምታሎ ቤስቴምድ ፕሉራል ፎርም ቤስቴምድ ኮይኑ ግን ኣብ ውስን ቅርጽ ሒዞም ኣለዉ ቤስቴምድ ፕሉራል ፎርም ኣዝን ተሪናኻ ሚን ኒያ ቡክ እተሐዳስ መጽሐፈይ ሕጂ ብዛዕባ ሲንጉላርና ንዛረብ ዘለና ግን ኤንዶ ናይ ዋንነት ቅጽል ኢልና ንጽኦ ሚን ኒያ ቡክ እዚኣ ወይ ድማ እታ ሓዳስ መጽሐፈይ ኣበይ ዘላ ወይ ደኖ ግን እንታይ እታ ሓዳስ መጽሐፈይ ብዛዕባ ሓዳስ መጽሐፍ ka ክዛረብ ደሊ ኻላ ሚን ኒያ ቡክ እታ ሓዳስ መጽሐፈይ ሚት ኒያ ሁስ እታ ሓዳስ ገዛይ ወይ ድማ እታ ሓዳስ ቤተይ ሚና ኒያ ቡከር ወይ ድማ ሚና ኒያ ሁስ እተን ሓደስቲ መጽሐፍተይ ወይ ድማ እተን ሓደስቲ ገዛውተይ ንብላልና ሕጂ ኣብዚ ስፔሲፊክሊ ብዛዕባ ኣየናይ ገዛ ወይ ድማ ብዛዕባ ኣየናይ ጎጆ ወይ ድማ ብዛዕባ ኣየናይ መጽሐፍ ወይ ብዛዕባ ኣየናይ መኪና ንዛረብ ከም ዘለና ርዱእ ነይሩ ነቲ ቀዳማይ ኣካልን ካልኣይ ኣካልን ሓቂሮ ኣብዚ ግን እቲ ቀዳማይ ኣካል ጥራይ ድፈልጦ ብዛዕባ እንታይ ይዛረብ ከም ዘሎ
تخلي أكل سماعي تراي دلو بزعبا أنتي يزاربكم زلو زفولت إيلن تراي بعلالي زفولت للحج مالتي نعملت مين هني أبوك اللي القاسي تحدث مصحفي اللي القاسي يدنو تحدث مصحفه انت هيكم تمثل ريخاية تفلتنها ويدما أبو مسؤولا ما يصير بزعبا حدث مصحف تراي دلك أدلو يا den långa pojken den långa pojken اتنوح ود حجي أبزي den långa كل جزء بزعبا ودك نزارب كنا بويك نزارب كون حدا هنا بزعبا ود ماتي نار في بروتار en pojke نوح دراخن كنا den långa ده كنا نبل den långa وس خلو ماتي بزعبا سبعي نزارب حدا هنا هاني den خوكا تزحممه den خوكا معنن den خوكا ويدما أبدي الدنيا نية نتكلم صحيح هكذا نية نتكلم صحيح نية أبزي جن نية زي كنا نتكلم أبزي ويدما لونجا زي كنا نتكلم لونجة أبزي خوكا زي كنا نتكلم تن خوكا معنن تزحمم السبعين والمالتي يس